በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ቅዱስ ቅዱስን ለዋህን ፈቃድን ዝኾንካ እግዚአብሔር አምላኽ ኣቦይ ንኽብረካን ንመስግነካን ልዕል ነብለካን ኣለና። ኣምላኽና እግዚአብሔር ከካብ ዘለናዮ ቦታ ኣኻኺብካ ከምዚ ጌርካ ቃልካ ክትምህረና ስለዝፈቐድካ ኣምላኽና እግዚአብሔር ስለቲ ዝሃብካና ዕድል ስለቲብ ልብና ዝቕመጥካልና ሓቐና እግዚኣብሔር ኣምላኽ ኣቦይ ንመስግነካ ኣለና። እዚ ኩሉ ካባኻ ይኮይኑልና እሞ ኣምላኽና እግዚኣብሔር ምእካብና ዘይተረፈስ ብዘይፍረ ከይንወፅእ ኣምላኽና እግዚኣብሔር ንኩላትና ልባትና ክትከፍት በሰዓት ዝልምነካ ኣለኹ። እግዚኣብሔር ኣምላኽ ኣቦይ ንዓይኒ ዝዛረብ ከናፍረይ ክትቀብእ ንኩላህና ንዛረብ እንሰምዕ ድማ እግዚኣብሔር ኣምላኽ ኣቦይ እዝነ ልቦናና ክትከፍተልና ንልምነካ ኣለና። ቆልዋን ፍቃርን ዝኾንካ እግዚኣብሔር ኣምላኽ ኣቦ ብሓቂ ገበርቲ ሰላም ኮይንና ክንወፅእ ውሉድካ ኮይንና ክንርከብ ኣምላኽና እግዚኣብሔር ኣብ ቤትና ድዩ ኣብ ቤተ ክርስትያንና ኣብ ማሕበረሰባትና ድዩ ኣብ ስራሕና ኣብ ትምህርትና ኣምላኽና እግዚኣብሔር ብሓቂ ነቲ ዝተምሃርናዮ ቃል እንነብረሉ ውሉድካ ኮይንና ክንነብር ንስኻ 30/60 ክንፈርየሉ ክትረዳእና ንልምነካ ኣለና። ቆልዋን ፈቃርን ዝኾንካ እግዚኣብሔር ኣምላኽ ኣቦይ ስለ ቤተ ክርስትያንና ንልምነካን ፓትርያሪክና ብፅቡቅ ቅዱስ ኣቡነ እንጦንዮስ ካብቲ ጣዕማ ኣብቂሖምዎ ዘለዎም ወፂኦም ኣምላኸ ንቤተ ክርስትያንና ዕርቅን ፍቅርን ሰላምን ክኾነላስ ናቦቶኦም ክትመልሶም ንልምነካ ኣለና። ቆልዋን ፈቃርን ዝኾንካ እግዚኣብሔር ኣምላኽ ኣቦ ንኩሎም ስለ ቃላትካ ተኣሲሮም ዘለዉ መነኮሳት፣ ካህናት፣ ዲያቆናት፣ መዘምራን፣ ምእመናንን ምእመናትን፣ መምህራን ወንጌልን፣ ፓድረታትን ሰባታትን ኣምላኽና እግዚኣብሔር ካብቶም ኣብቂሖምዎ ዘለዉ ቦታ ወፂኦም ዳግም ንክብርካ ክቆሙ ክትገብር ንልምን። ቆልዋን ፈቃርን ዝኾንካ እግዚኣብሔር ኣምላኽ ኣቦ ንኩሎም ብዘይ ፍትሒ ተኣሲሮም ዘለዉ ንስኻ ፍትሒ ክተውፅኣሎም ንልምነካ ኣምላኽና እግዚኣብሔር ንስድራ ቤት ኣቦና ኣቦቀሺ ጳውሎስን ኣቦቀሺ ጳውሎስን ድማ እግዚኣብሔር ኣምላኽ ኣቦየ ብኩሉ ነገር ንስኻ ክትድግፎም ናባኻ ነማዕቅቦም ኣለና። ኣምላኽና እግዚኣብሔር ከምቲ ዘገልግሉና ዝነበሩ ከዓ ዳግም መፂኦም ከገልግሉና ክትረድእ ንስኻ ኩሉ እትኽእል ኣምላኽ ኢኸምሞ ኣምላኽና እግዚኣብሔር ልምነካ ኣለና እሞ ፀሎትና ስማዕ። ቆልዋን ፈቃርን ዝኾንካ እግዚኣብሔር ኣምላኽ ኣቦየ ንኩሎም ሕሙማትና ናይ ምሕረት ኢድካ ዘርግሓሎም ንኩሎም ሕዝናትና ናይ ምፅንናዕ መንፈስካ ዝኣኸሎም ኣብ ናይ ስደት ናይ መከራ ቦታ ኮይኖም ከርተትን ዝብሉ ዘለዉ ድማ እግዚኣብሔር ኣምላኽ ኣቦይ ናይ መሰጋገሪ ቦታ መሊሶ መከራ ኮይኑዎም ክከላበቱ ክጠንዩ ክፀምኡ ክዓርቁ ንርኢ ኣለና እሞ ኣምላኽና እግዚኣብሔር ንስኻ መፍትሒ ክትገብረሎም ኣምላኽና እግዚኣብሔር ብሰላም ረጊኦም ዝነብርሉ ሃገር ክትቦም ንልምነካ ኣለና። ኩሉ ትኽእል እግዚኣብሔር ኣምላኽ ኣቦይ ኣብ ሃገርና ይኹን ከባቢ ሃገርና ዘሎ ኩነታት ሰላም ንስኻ ትሪኦ ኣለኻ ኣምላኸ ሕጂ እውን ካብ ዝኸፍአ ናብ ዝገደደ ከይዳ ኣሎ እሞ ኣምላኽና እግዚኣብሔር ነዚ ነገር እዚ ንስኻ ክትውዳእ ኣልና ኣምላኽ ሰላም ንስኻ ኢኻ እሞ ሰላም ካ ክተስፍነልና ንድምነካ ኣለና። ኩሉ ትኽእል እግዚኣብሔር ኣምላኽ ኣቦየ ደጊን ናብ ካልእ ኩናትን ናብ ካልእ ምፍሳስ ደምን ከይጣኣትዎ እግዚኣብሔር ኣምላኽ ኣቦየ ሰላም እንነብረሉ መንገዲ ክትፈጥረልና ንልምነካ ኣለና። ዝኩሉ ክትገብር ከም እትኽእል ከዓ ንኣምኒ ና እሞ ነመስግነካ ኣምላኽና እግዚኣብሄር ከምቲ ወድኻ ዝመሃረና ብሰማያት ትነብር ኣቦና ኢልና ክንፅዋዓካ ብቑዓ ትግበረና ብምስጋና ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ፍቓድካ ከምቲ ኣብ ሰማይ ከምኡን ኣብ ምድሪ ይኹን። ናይ ዕለትን ጌራና ኣሎም ይሓለና ንሕና ንዝበደሉና በደሎም ከምዝሓደግና ኣሎም በደልና ንኣበሳና ንሕደገልና ኣብ ኩሉ ክፋ ድሕነና መራት ፈተና ይተእትወና መንግስትን ሓይልን ክብርን ምስጋና ገልኣለም ናትካ ይማኣን በሰላም ቅዱስ ገብርኤል መልኣክ ኦግዚእትየ ማርያም ሰላም ለኪ ድንግል ብህልናኪ ወድንግል በስካኪ እግዚኣብሔር ፀባኦት ሰላም ለኪ ብሩክቲ ኣንቲ እምኣንስቲ ብሩክ ፍሬከርሲኪ
ተፈሲሲት ኦምልተ ጸጋ እግዚአብሔር ምስሌኪ ሰአሊ ወጸልይ ምሕረተ በእንቲ ኣነ ሃበ ፍቁር ወልድኪ ኢየሱስ ክርስቶስ ከመይ ስረይ ለነ ሓጣዊነ ኣሜን። ራይ ስድራ ቤት መድሓኔዓለም እግዚአብሔር ኣምላኽና ሰናይ ፈቓዱ ኮይኑ እጅውን ኣብዛ ሰሙን እዚኣ ንካልኣይ ግዜ ነቲ ሒዝናዮ ዘለና ገበርቲ ሰላም ዝብል ትምህርቲ ክንቅፅል ኢና። እዛ ሎም መዓልቲ ዝወስዳ ዘለኹ መደብ ናይ ዲያቆን ኣሮን ሓውና ኣብዝ ሓለፈ ሰሙን ሸፊነለይ ዝነበረ ንምትካአ ሕራይ ኣብ ረቡዕ ትምህርትና ከም ዝረኣናዮ ማለት ኣብቲ ምዕራፍ ሰለስተ ብእግዚኣብሄር ተኣመን ሰናይ ድማ ግበር ዝብል ኣቐድማ ኣቢልና እግዚኣብሄር ሉዓላዊ እዩ፣ እግዚኣብሄር ሰናይ እዩ ኢልና ርኢና። እግዚኣብሄር ከዓ በቲ ሕንፁፅ መንገዲ ዘሰጋግረና ምኳኑ መንገዱ ሕንፁፅ ምኳኑ ከንርኢ ጀሚርና ነርና። ኣብ መፅሓፍ ቅዱስና ኣብነት ዝኮኑና ብዙሓት ቅዱሳት ኣቦታትን ኣዴታትን ከም ዘለውና ርኢና ነርና። መከራ እናበፅሖም ምጥርጣርን ስግኣትን እናተሰምዖም ክነሶም ንእግዚኣብሄር ካብ ምእማንን ካብ ኣብኡ ካብ ምእማንን ዓዲ ከይወዓሉ ኣብ ዓወት ዝበፅሑ ኣብነታት ርኢና ነርና። ናይ ኣቦ ናይ ዮሴፍ፣ ናይ ሲድራቅ፣ ናይ ምስራቅ፣ ናይ ዓደን ኔቦ፣ ናይ ዳንኤል ኣብ ዝተፈላለየ እዋን ነቲ ዝወርዶም ዝነበረ መከራ ንእግዚኣብሄር ኣሚኖሞን መንገዱ ከዓ ተኣሚኖም ነቲ ኩነታት ይሰግርዎ ነይሮም እዮም። ሓዋርያት እውን ፈሪሳውያን እንዳፈራርህዎምን እንዳገረፍዎምን እንዳኣሰርዎምን ክነሶም ብእግዚኣብሄር ምእማን ይቕፅሉ ምንባሮም ኢና ርኢና ነርና። ምእንቲ ስም የሱስ ክርስቶስ ሓሳረ መከራ ምፅጋቦም እሞ ከዓ ነቲ መከራቲ ክፀግቡ ብቑዓት ኮይኖም ምርካቦም ይሐጉሶም ምንባሩ ከዓ ርኢና። መከራ ኩሉ ግዜ ከቢድ እዩ፣ ግን ስለ ስም ክርስቶስ ኢልካ መከራ ምቕባል ክሐጉሰካ ዝግባእ ነገር ገርካሉ ኣብቲ ናይ ሃዋርያት ብቓሎም ዝመስከርዎ ርኢና ነርና። ሃዋርያ ጳውሎስ እውን ድሕረ ባይትኡ ብዘየገድስ ዋላ እኳ ነቶም ስም ክርስቶስ ዝሰብኩ ዝነበሩ ክርስትያን ሃዋርያት ዘሳግብ እንተነበረ ሕፋ ዝተፀዋዓላ እዋን ግን መንገዱ ቕኒዑ እግዚኣብሄር ናይ ምእማን ባህሪ ከም ዘማዕበለ ርኢና ነርና። ኣብ ሓደ እዋን ጳውሎስን ሲላስን ብሓሶት ተኸሲሶም ብከቢድ ተገሪፎም ኣእጋሮም እውን ብፅኑዕ ኣብ ጉንዲ ተኣሲሮም ክነሶም እነታ ለይቲ እቲኣ ኣብ ክንዲ ቃንዝኦምን ቁስሎምን ዝዝክሩ ብፀሎትን ብምስጋናን ንኣምላኽ ክብሪ ክህቡ ከም ዝሓደሩ እሞ ከዓ መቃውሖም ከም ዝተፈትሓሎም ኢና ርኢና። ከምኡ ብምግባሮም እቲ ሓላዊ ቤት ማእሰርቲ ዝመለቑ ከም ዝመሰሉ ንዕኡን ንቤቱን ንምድሓን ዝኸውን ኣገልግሎት ከም ዝሃብዎም እውን ርኢና ነርና። ኩሉ ግዜ ኣብ እዋን ግርጭት እንትቀድም ኣቢልና ዝበልናዮ ሰለስተ ነገራት ከነስተብህል ይግባኣና። ካብ ሰለስቲኡ ወይ ንሰለስቲኡ ወይ ካብኡ ክልተ ግድነት ዘይተርፍ ኣብቲ ግርጭት ዝህልወሉ ሰዓት ወይ ንእግዚኣብሄር እነኽብረሉን ካልኦት ሰባት እውን ነቲ ግርጭት ብንሰግረሉ መንገዲ እግዚኣብሄር ዘኽብርሉ ነገር ንፈጥር ወይ ንርኢ ወይ ከዓ ንካልኦት እውን
እነገልግለሉ ኣጋጣሚ ይኮነልና ኣብቲ ኣጋጣሚት እውን ንባዕልና እውን ማዕረ ክንደይ ናብ ክርስቶስ ንምምሳል ዓብና ከም ዘለና እንሪኤሉ ነገር ምኳኑ ርኢና ነርና ኢና። ስለዚ ኣብዚ እዋን እዚ ጳውሎስን ሲላስን ካብ ቃንዚኦም ንላዕሊ ምስጋና ንኣምላኽ ብምሃብ መቃውሖም ተፈቲሑ ክነሱ ክሃድሙ ኢሎም እውን ኣይሓሰቡ። ኣብኣ ኣቦቶኦም እዮም ኮፍ ኢሎም ፀኒሖም፣ ከምኡ ብምግባሮም ከዓ ንዕኡ ገዛእ ሂወቱ ካብ ምጥፋእ ኣድሒኖሞ ካብቲ ስጋዊ ስጉምቲ ጥራሕ ዘይኮነ እውን ካብቲ ብዘይ እምነት ዝነብሮ ዝነበረ ሂወት እውን ናብ ምጥማቅ ከም ዘብቅዕዎን ናብ ድሕነት ከም ዘምፅዎን ርኢና ነርና። እግዚኣብሄር ሉዓላውን ሰናይን ምኳኑ ንኣምን እንተኮይና ዋላ ኣብ ቅድሚ ፅንኩር ኩነታት ክንእመኖን ክንእዘዞን ኣይክንፅገምን ኢና። ምክንያቱ ንሱ ከይፈለጦ ዝኸውን ዋላ ሓንቲ ነገር የለን። ሉዓላዊ ኣምላኽና ልዕሊ ኩሉ ስለ ዝኮነ ብዘይ ኣፍልጦናቱ ዝፍፀም ዋላ ሓንቲ ነገር የለን። እዚ ሉዓላዊ ኣምላኽና ከዓ ሰናይ ኣምላኽ ስለ ዝኮነ ኣብቲ ኩነታት እቲ ክንሰግር ከለና ወይ ንሰናይና ወይ ንሰናይ ካልኦት ብኡኡ ከም እናሓልፍ ኣርጊፅና ክንፈልጥ ይግባአና። ነዚ ነገር እዚ ከዓ እቲ ሉዓላውን ሰናይን ዝኮነ ኣምላኽ ስቕ ኢልና በቲ ግርጭት በቲ ፈተናቲ ክንወድቕ ኣይክገድፈናን እዩ። ኣብኡ ንኣምንን ብኡኡ ንእመንን እንድሕር ኮይና እንሰጋገረሉ እንወፃሉ መንገዲ ክመርሓና ምኳኑ ርኢና ነርና። ብእግዚኣብሄር ተኣሚንካ ማለት እግዚኣብሄር ዝደለካዮ ኩሉ ይገብረልካ ማለት ዘይኮነስ እቲ ንሱ ሰናይ ዝብሎ ኩሉ ዝገብረልካ ምኳኑ ምእማን ማለት እዩ። ሕጂ ኣብ እግዚኣብሄር ኣሚንና ለሚንና ዘይተመለሰልና ነገር እኳ እንተሃልዩ እቲ ነገር እቲ ወይ ግዜኡ ኣይበፅሕን ንክምልሰልና ወይ ከዓ ካብኡ ዝበለፀ ነገር ካብቲ ዝለመናዮ ንላዕሊ ክምልሰልና ዘዳለወ ነገር ከም ዘሎ ክንኣምን ይግባአና እዩ። ንግርጭት ከም ሓደጋ ዘይኮነስ ከም ሓደ ዕድል ክንሪኦ ከም ዝግባአና ከዓ ርኢና ነርና። ኣብዚ ከዓ ከም ሓደ ዕድል እንድሕር ርኢናዮ ኣብዚ ዕድል እዚ ወይ ንኣምላኽ እነኽብረሉ ወይ ንካልኦት እነገልግለሉ ወይ ከዓ ንገዛእ ርእስና ናብ ክርስቶስ ናብ ምምሳል እናዓብየሉ ኣጋጣሚ ምኳኑ ከነስተብህል ይግባአና። ብከምኡ እንድሕር ኬድና ከዓ ነቲ ውፅኢታዊ ዝኮነ ግብሪ ሰላም ዝኸውን እሙንነት ክህልወና ዝድርኽ ሓይሊ ክንረክብ ኢና። ነዚ ክንበቅዕ ከዓ እግዚኣብሔር ኣምላኽ ብመንፈስ ቅዱስ ይደግፈና። ኣብ ዝኾነ ይኹን እዋን ኣብ ግርጭት ምስ እንህሉ እቲ እንፈትሓሉ መንገዲ ጥራሕ ክንርኢ ዘይኮነስ ካብቲ እዋን ግርጭት ከመይ ጌርና ኢና ንኣምላኽ እነኽብር ንካልኦት እነገልግል ንገዛእ ርእስና እውን ናብ ክርስቶስ ናብ ምምሳል እናዓቢልና ክንሓስብ ይግባአና እዩ። ከምኡ ክንሓስብ ከዓ እግዚኣብሔር ኣምላኽ መንፈስ ቅዱስ ይደግፈና። ሎሚ እንሪኦ ኣብቲ ሒዝናዮ ዘለና ትምህርቲ እቲ ካልኣይ ክፋል ናይቲ ትሕዝቶ ነቲ ራብዓይ ምዕራፍ ኢና ክንጅምር። ነቲ ጉንዲ ካብ ዓይንኻ ኣውፃእዮ ዝብል ኣርእስቲ እዩ። ናይቲ ኣብቲ ግርጭት ናይ ዝፈፀምክዎ ጌጋ ሓላፍነት ብምውሳድ ከመይ ገይረ ስራሕ ክርስቶስ ኣብ ሂወተይ ከንፀባርቕ ይኽእል ኢልና ክንሓስብ ይግባአና እዩ።
ወንጌል ማቴዎስ ምዕራፍ 7 ፍቕዲ 5 ከምዚ ዝብል ጽሑፍ ነንብብ። ኣታግብዝ ቅድም ካብ ዓይንኻ ጉንዲ ኣውፅእ፣ ሽዑ ካብ ዓይኒ ሓውካ በሰር ንምውፃእ ኣፀቢቕካ ትርኢ ይብለና። እዚ ማለት ኣብ ዓይንኻ ዝጋርደካ ነገር እናሃለወ ትነሱ እሞ ከዓ እቲ ብዓይንኻ ዘሎ ካብቲ ኣብ ዓይኒ ብፃይካ ዘሎ ዝዓቢ ክነሱ ድኹማት ኢና እሞ ኣክንድትናትና ነቲ ናይ ሰብና ኣግሊፍና ንርኢ። ከምኡ ብምግባርና ከዓ ግሩድ ዓይኒ ሒድና ካብ ዓይንኻ ከውፃልካ ክንብል ከለና ከነንቁሮ ዳኣ እምበር ከነውፃሉ ኣይክንክእልን ኢና። ስለዚ ብሓቂ ኣብ ግርጭት እዋን ነቲ ጉንዲ ካብ ዓይንና ከነውፅእ ክንክእል ይግባአና እዩ። እንድሕር ናትና ዝፈፀምናዮ ጌጋ ኣብቲ እዋን ግርጭት ክንርኢ ዘይክኢልና እቲ መዐቀኒና ክዝንብዒ መዐቀኒና እንድሕር ዘንቢዑ ከዓ ኣብቲ ፍታሕ ኢልና እንወስዶ ስጉምቲ እውን ዝንቡዕ ዝኾነ ከይዲ ኢና ክንከይድ። ስለዚ ኣብ ከምኡ ኩነት ከይና ኣብቲ ምእታን ምስትውዓል ከድልየና እዩ። ብሓቂ ኣብ ግርጭት ክትበፅሕ ይግባእ ድዩ? እዚ ሕቶ እዚ ኩሉ ሳዕ ክንሓቶ ኣለና። ብሓቂ ኣብ ግርጭት ክንበፅሕ ሲ ይግባእ ድዩ? መፅሓፍ ምሳሌ ምዕራፍ 19 ፍቕዲ 11 ከምዚ ዝብል ፅሑፍ ነንብብ። ምስትውዓል ንሰብ ንኹራ ደንጓይ ይገብሮ፣ ንበደል ምሕላፍ ከዓ ክብረቱ እዩ። ምስትውዓል ንሰብ ንኹራ ደንጓይ ይገብሮ፣ ንበደል ምሕላፍ ከዓ ክብረቱ እዩ። እንድሕር ነስተውዕል ኮይና እንድሕር ምስትውዓል ኣሊና እንድሕር ልቦና ኣሊና ቀልጢፍና ካብ ምኹራይ ክንድሕን ኢና። በደል እንተተፈፀመ እውን ነቲ በደል ምሕላፍ ከዓ ከም ክብረት ክንሪኦ ኢና። ኣብ ልዕሊ ጎይታ በደል ተፈፂሙ እዩ፣ ነዚ በደል እዚ ግን በደሎም ኣይተሓዘሎም ኢሉ እዩ ሓሊፍዎ። እሞ ከዓ ኣብቲ ዝገበሮ መስርሕ ናይ ድሕነት ከዓ ነቶም ዝሰቕልዎ ዘለዉ ንዓይን ንዓኻትኩምን ጥራሕ ዘይኮን ነቶም ዝሰቕልዎ ዘለዉ እውን ከይተረፈ ንድሕነት ዝኸውን ናይ ገዛእ ርእሱ መስዋዕቲ እዩ ዝሕልፍ ነይሩ። ነዚ ነገር እዚ ኩሉ ግዜ ኣብ እዋን ግርጭት ተነስተተለሉ ይግባአና እዩ። ኣብታ ናይ ወንጌል ማቴዎስ ምዕራፍ 7 ካብ ፍቕሊ 3 ክሳብ 5 ዘላ ከንብባ እየ። ኣብ ዓይንኻ ዘሎ ጉንዲ ዘይፈለጥካስ ንምንታይ ከ ኣብ ዓይኒ ሓውካ ዘሎ በሰር እትርኢ? ወይስ ከመይ ጌርካ ንሓውካ ካብ ዓይንኻ በሰር ከውፃኣልካስ ሕደገኒ ትብሎ? እንሆ ጉንዲ ኣብ ዓይንኻ ኣሎ፣ ኣታግብዝ ቅድም ካብ ዓይንኻ ጉንዲ ኣውፅእ፣ ሽዑ ካብ ዓይኒ ሓውካ በሰር ንምውፃእ ኣፀቢቕካ ትርኢ። ጎይታናን መድሓኒናን ኢየሱስ ክርስቶስ ብዛዕባ ግርጭት ዝተዛረቦ ኣዝዩ ብዙሕ እዩ። ካብቶም ቀንዲ ሓደ ከዓ እዚ ዘንበብናዮ ጥቕሲ እዩ። እዚ ክፍሊ መፅሓፍ ቅዱስ እዚ ብዛዕባ ጉድለት ካልኦት ንከይትዛረብ መጠንቀቕታ ይህብ ከም ዘሎ ጌርካ ዝትርጎመሉ ግዜ ብዙሕ እዩ። ብፍላይ ነታ ኣብ ፍቕዲ ሓደን ክልተን ዘላ ብምርኣይ ብዝፈረድኩምሞ ፍርዲ ክፍረደኩም፣ ብዝሰፈርኩምሉ መስፈር እውን ክሽፈረልኩም እዩ እሞ ከይፍረደኩም ኣይትፍረዱ ኢልካ ነቲ ጥቕሲ ብጥሪኡ ወሲድካ ከም ብዛዕባ
ናይ ካልእ በደል ክትዛረብ ከምዘይብልካ ዓይነት ጌርካ ይቐርብ እዩ። እዚ ግን ብጥንቃቐ እንተኣስተውዒልናዮ ንሰባት ብዛዕባ ጉድለቶም ክትዛረቦም ከምዘይብልካ ዘይኮነስ ብዛዕባ ኣገባብን ቅደም ተኸተል ናይቲ ኣዘራርባ እዩ ዝምህረና ዘሎ። እንድሕር ኣስተብሂልና ኣላ ኮይና ታጥቕሲ ቅድም እንታይ ግበር እዩ ዝብለና ዘሎ? ኣብ ዓይንኻ ዘሎ ድሓር ከ ኣብ ዓይኒ ብፃሕካ። ስለዚ ገለ ነገር ኣይትግበር ዘይኮነሲ መጀመርያ እቲ ክእለ ዘለዎ ኣየናይ ምዃኑ እዩ ዝነግረና ዘሎ። ነዚ ኩሉ ሳዕ ከነስተብህለሉ ይግባአና እዩ። ዘይብሱልን ዘይግቡእን ኣተኣራርማ ከይትግበር እምበር ፍቕሪ ዝመልኦ ሃናፂ ኣተኣራርማ ከይትግበር ኣይክልክለናን እዩ። ንኻልኦት ብዛዕባ ጉድለቶም ቅድሚ ምዝራብካ ኣብቲ ግርጭት ዝፈፀምካዮ ጉድለት ኣቐዲምካ ክትርእን ከተለልን ከም ዝግባእ እዩ ዘተሓሳስበና ዘሎ። ስለዚ ኣቐዲምና ኣብቲ ግርጭት ዝነበረና ኣበርክቶ ምስ ፈለጥና ብድሕሪኡ ነቲ ናይ ካልኦት ክንርእን ክንዛረበሉ ንኽእል ኢና። ናትና ተራ ናትና ግደ እንታይ ምንባሩ እንድሕር ክንፈልጥ ዘይክኢልና ግን ብዛዕባ እቲ ናይ ካልእ ጥራሕ እንድሕር ክንዛረብ ኮይና ወይ ንዕኡ ጥራሕ ከነተኩር እንድሕር ኮይና ነቲ ሚዛናዊ ከይዲ ናህና ክዕንቅፎ ይኽእል እዩ። እዚ ንክንገብር ከዓ ነቶም ጉዳያት ከነነፅሮም ይግባአና እዩ። ነቲ ጉዳይ ኣነፅር ዝብል ንኡሳ ርእስቲ ክንርኢ ኢና። ኣብዚ ንኡሳ ርእስቲ እዚ በብደረጃ ፈላሊና ክንሪኦም ኢና። ኣብ ግርጭት ዘለካ ኣበርክቶ ክትምርምር ከለካ ነቲ ካብ ካልኦት ዝፈልየካ ጉዳይ ብንፁር ክትገልፆ ፅቡቅ እዩ። ብሓፈሻ ግርጭት ላዓል ከሎ መብዛሕትኡ ግዜ ናብቲ ዝኮናዮን ናብቲ ዝወረደና ደኣ እምበር ናብቲ ዘውረድናዮ ኣይነስተብህልን ኢና። እዚ ከዓ ሓደ ካብቲ ዝንቡዕ ኣበጋግሳና እዩ። ጎይታናን መድሓኒና የሱስ ክርስቶስ ዝብለና ዘሎ ኣቐዲምና ኣብ ዓይንና ዘሎ ክንርኢ፣ ኣቐዲምና እቲ ናትና ተራ ኣብኡ ዝነበረ ክንፈልጥ፣ ብድሕሪኡ ከዓ ናብቲ ናይ ብፃይና ኬድና ክንእርን ወይ ክንዓሊ እዩ። ስለዚ እቶም ግርጭት ክህልዉ ከለዉ ብክልተ መንገዲ ክንሪኦም ንኽእል ኢና። እዞም ክልተ ዋላ ጉዳያት ኢልና እንድሕር ፀዊዕናዮም ነገራዊ ጉዳያት ወይ ከዓ ባህርያዊ ጉዳያት ኢልና ክንፅውዖም ንኽእል። እዚኛ ማቴርያል ኢሹስ ፐርሰናል ኢሹስ ዝበሃሉ። እዚ ነገራዊ ጉዳይ ኢልና እንፅውዖ እቶም ከም ንብረት ድዩ ገንዘብ ድዩ መሰል ድዩ ሓላፍነት ዝኣመሰሉ ጉዳያት የጠቃልሉ። እዞም ከምዚ ዝበሉ ጉዳያት ከዓ በዞም ዝስዕቡ ዓይነት ሕቶታት ከነነፅሮም ንኽእል ኢና። ንበል ናይ ገንዘብ ጉዳይ እንድሕር ኮይኑ ናብ ግርጭት ዘምፅእ ዘሎ እቲ ኣብቲ ገንዘብ ዘለካ ኣረኣእያ፣ ኣብቲ ገንዘብ ዘለካ ኣጠቃቅማ ብዝተፈላለየ መንገዲ ዋላ ኣብ ሓዳር እውን ይኹን እቲ ሓደ ዝርኤሉ ዓይንን እታ በዓልቲ ቤት ትርኤሉን እቲ በዓል ቤት ዝርኤሉ ዓይንን ክፈላለየ ይኽእል እዩ። ዋላ ደቂ ካብ ዝደለይዎ ነገር ድዩ ወይ ንስኻ ክትገብሮ ዝደለካ ነገር ድዩ ክፍጠር ዝኽእል ነገራት ኣሎ እዩ። ግን ከመይ ጌርካ ትፈትሖ ቀፊልና ክንሪኦ ኢና። ሕጂ ግን እቶም ጉዳያት ክንዝርዝሮም ኢና። ገንዘብና ኣብ ምንታይ እንተኣውፈርናዮ ይሓይሽ ዝብል ሓደ ነገር ክፈጥር ይኽእል እዩ። ካልእ ከዓ ምናልባት ኣብ ማሕበራዊ ናብራ እንድሕር ኮይኑ ወይ
ከም ኣመንቲ ብሓንሳእ ተኣኪብና ኣብ እንግልገለሉ እዋን ድሕር ኮይኑ ከዓ ሓድሽ ቤተ ክርስትያን ክንሃንፅ የድልየና ዶ ዝብል ሕቶ እዚ እውን ነቶም ኣመንቲ ገሊኡ ቤተ ክርስትያን ምህናፅ ክደሊ እዩ፣ ገሊኡ ከዓ ቅድም ሰብ ይተሃነፅ ክብል ይኽእል እዩ። እዚ እውን ንባዕሉ ሓደ ነገር ክፈጥር ዝኽእል እዩ። ወይ ኣብ ንሰባት ዘሎ ናይ ገንዘባዊ ጉዳይ እከሊት ንእከለ ክንደይ ዝኣክል ገንዘብ እያ ትእውዶ፣ ወይ እከለ ንእከሊት ክንደይ ዝኣክል ገንዘብ እዩ ዝእውዳ፣ ወይ ናይ ውርሻ ነገር እንድሕር ሃልዩውን ካብ ወለዲ ዝተወርሰ ነገር እንድሕር ሃልዩ ነዚ ውርሻ ወለድና ብከመይ ንካፈሎ ዝብል ነገር እውን ሓደ ነገር እዩ። እዚ ነገራዊ እቲ ማቴርያል እዩ ኣብ ዝኾነ ነገር ከውርድ ዝኽእል ማለት እዩ። ካልእ እውን እከለ ንእከለ ካብ ኣገልግሎት ክእግዶ መሰል ኣለዎ ድዩ? እዚ እውን ሓደ ነገራዊ ተግባር እዩ። ብሓቂ እከለ ነቲ ውዕል ኣፍሪሱ ድዩ? ምናልባት ውዕል እንድሕር ነይሩ ኮይኑ እውን ክትምራሓሉ ወይ ክትጥቀመሉ ኢልካ ዘቐመጥካዮ። እዚ እውን ሓደ ካብቲ ነገራዊ ጉዳይ እዩ። እዞም ነገራዊ ነገራት ኢልና ዝዘርዘርናዮም መብዛሕትኦም እዞም ሕቶታት ብምትሕብባር ዝመልኦ ድርድር ክፍትሑ ዝከኣሉ እዮም። ምክንያቱ ነገራዊ ስለ ዝኾኑ ነቲ ነገር ብማዕረ ብምኽፋል ድዩ ወይ ነቲ ብዝያዳ ዘድዮ ብምሃብ ድዩ? ግን ሓደ ነቲ ሓደ ወፂዑ ዘይኮነስ ብሓቂ ብቕኑዕ መንፈስ ብምርድዳእ ጌርካ ተደራዲርካ ነጎሸይት ጌርካ ክፍትሑ ይኽእሉ እዮም። ብዛዕባ እዚ ኣብቲ መወዳእታ ናይዚ መጨረሻ ትምህርትና ከባቢ ብሰፊሑ ብዝርዝር ክንገልፆ ኢና፣ እቲ ኣፈታትዑ ማለት እዩ። እቲ ካልኣይ ጉዳይ ዝበልናዮ ናይ ባህሪ ጉዳይ እዩ። እቲ ቀዳማይ ናይ ነገራዊ ጉዳይ እዩ። እዚ ካልኣይ ከዓ ናይ ባህሪ ጉዳይ እዩ። ናይ ባህሪ ጉዳይ ግን ምስ ውሽጣውን ሓድሕዳውን ጉዳያት ዝተሓሓዙ እዮም። እዞም ጉዳያት እዚኣቶም ውፅኢት ናይቲ ኣብ ሓድሕድና እንዋስዓሉ ኣገባባት ዝኾኑ ኣተሓሳስባታትን ስምዒታትን እዮም። ሕጂ ኣብዚ እቲ ነገራዊ እንድሕር ኮይኑ ብጥረ ትርዮ እዩ። እቲ ባህሪ ግን ናይ ኣተሓሳስባን ናይ ስምዒትን እዩ። ባህርያዊ ጉዳያት መብዛሕትኡ ግዜ ብከምዚ ዓይነት ሓሳባት ወይ ቃላት ዝግለፁ እዮም። ተቀዳማይ ምናልባት ኣብቲ ዝነበረ ርክብ ናይ ሓሶት መልእኽቲ እንድሕር ነይሩ ኮይኑ ንኣይ ብሓሶት ብምዝራብካ ብዙሕ ረብሽኒ ኣሎ ኢልካ ክተቐምጦ ትኽእል ኢኻ። ወይ ኣብቲ ዘሎ ርክብ ሓደ ኣካል ህልኸኛ እንድሕር ኮይኑ ንሳ ህልኸኛን ዘይርትዓዊትን እያ። ሕጂ እዚ ናይ ባህሪ ነገር እቲ ህልኽ እቲ ዘይርትዓዊ ምኳን ወይ ንሱ ህልኸኛን ዘይርትዓውን እዩ። ነቲ ንዓይ ዝነቐፈሉ መንገዲ ኣይፈትዎን እየ ወይ ነቲ ንዓይ ዝነቐፈትሉ መንገዲ ኣይፈትዎን እየ ኢልካ ሕጂ እዚ እቲ ኣተሓሳስባ ወይ እቲ ኣባሃህላ ዝፈጥሮ ዘሎ ስምዒት እዩ። እቲ ካልእ እውን ከታልለኒ ይፍትን ከም ዘሎ ርግፀኛ እየ ትብል ሕጂ ካብቲ ኩነታት ርኢኻ ናበይ ገፁ ይኸይድ ከም ዘሎ ወይ ናበይ ገፃ ትኸይድ ከም ዘላ ናይ ምትላል ነገር ምህላው እዚ እውን ናይ ባህሪ ነገር እዩ። እቲ ምትላል ነገራዊ ነገር ኣይኮነን። መብዛሕትኡ ግዜ ኣብዚ ናይ ባህሪ ጉዳይ ክንርኢ ከለና ኣብቲ ናይ ሰብ ሓንጎል ክንነብር እንድሕር ፈቲና ብፍላይ ኣክንዲ ነቲ ነገራት ናብ ፅቡቅ ማእዝን ነትሕዞ መሊሱ ናብ ዝበኣሰ ከነጋድዶ ንኽእል ኢና። እዞም ከምዚኣቶም ዝበሉ ምስ ባህሪ ዝተሓሓዙ ጉዳያት ወይ ሸለል ብምባል ወይ ከዓ በደልካ ብምእማን ብፍቅራዊ
ምትእርራን ወይ ከዓ ብየቕሬታ ክፍትሑ እዩ ዝግባእ። እዚ ድማ ኣብቲ ዝቕፅል ዝበልናዮ ምዕራፍ ክንዝትየሉ ኢና። ብዝያዳ ብዕምቀት ሕጂ ነቲ ንምዝርዛሮም ጥራሕ ኢና ነምፅኦም ዘለና። ስለዚ እዚ ናይ ባህሪ ጉዳይ ክፍጠር ከሎ ሓደ ብዙሕ ግዜ ብፍላይ ንሓደ ሰብ ከምኡ ዓይነት ባህሪ ከም ዘለዎ እንድሕር ፈሊጥካዮ እሞ ከዓ ፃዕርታት እንድሕር ትገብር ኣለኻ ክትእርሞ ከተቕንዖ ኢልካ መጀመርያ ንስኻ ካብ ከምኡ ዓይነት ባህሪ ነፃ ክትከውን ኣድላይ እዩ። እቲ ርእስትና ብዓብኡ ነቲ ጉንዲ ካብ ዓይንኻ ምውፃእ ስለ ዝኾነ ብድሕሪኡ ኢኻ ነቲ ካልእ ክትበፅሖ ኣብ ሓንጎሉ ምንባር ቅድሚ ምጅማርካ ወይ ኣብ ሓንጎሉ እንዳነበርካ ክትፈትሖ ኣክል ምፍታን ገዛእ ርእስኻ ባህሪኻ እንታይ ይመስል ፈሊጥካ መጀመርያ እርማት ክትህቦ ምፍታን ኣትናህካ ከምኡ ነገር ክፍጠር ከሎ ከዓ ሸበል ብምባል ወይ ከዓ ይቕሬታ ሙሉእ ይቕሬታ ጌርካ ብፍቕራዊ መንገዲ ምትእርራን የድሊ እዩ። ገለ ግርጭታት ነገራዊ ጉዳያት ጥራይ ክኾኑ ከለዉ ገሊኣቶም ድማ ናይ ባህሪ ጉዳያት ጥራሕ እዮም። እንተኾነ ግን ዝበዝሐ ግዜ ክንሪኦ ከለና ከዓ ክልቲኦም እቲ ነገራውን እቲ ባህርያውን ጉዳያት ተተሓሒዞም ወይ ከዓ ተሓላሊኾም እዮም ዝኸዱ። ብፍላይ እቲ ነገራዊ ጉዳይ ዝፈጠሮ ግርጭት ነቲ ባህሪ እውን ስለ ዝፀልዎ እቲ ናይቲ ሰብ ባህሪ ዝገብሮ ናይቲ ነገራዊ ጉዳይ ብኸመይ ስፋሕፍሖ ብኸመይ ይሕብር ዝተፈላለየ ብድሕሪኡ ዝውሰድ ስጉምትታት በቲ ባህሪ ይፅለው እዮም። መሊሱ እዞም ነገራት እዚኦም እንድሕር ፈላሊኻ ርኢኻ በበይኖም መፍትሒ ክትገብረሎም ዘይፈቲንካ ከዓ ተጠናኒቦም መሊሶም ነቲ ነገር መትሓዚኡን መጨበጢኡን ሳዕት ስእነሉ ክገብሩካ ይኽእሉ እዮም። እዚ ምትሕሓዝ እዚ ናይ ክልቲኡ ጉዳያት ብሓፂርን ብንፁርን መንገዲ ኣብ ወንጌል ሉቃስ ኣብቲ ምዕራፍ 12 ካብ ፍቕዲ 13 ክሳብ 15 ተንፀባሪቕልና ኣሎ። ወንጌል ሉቃስ ምዕራፍ 12 ካብ ፍቕዲ 13 ክሳብ ፍቕዲ 15 ሓደ ካብቶም ህዝቢ ድማ መምህር ንሓወይ ርስተይ ክመቕለኒ በለለ ይበሎ። ንሱ ከዓ እታ ሰብኣይ ኣባኻትኩም ከ ዳኛን መማቐልን ገይሩ መንሸይንኒ በሎ። ንሱ ከዓ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቁ፣ ካብ ኩሉ ስስዐ ከዓ ርእስኩም ሓልው በሎ። እጂ ኣብዚ እቲ ነገራዊ ነገር እቲ ክምቀል ዘለዎ ናይ ርስቲ ነገር እዩ። ጎይታ ዝዛረቦ ዘሎ መፍትሒ ግን ኣይናዩ እቲ ኣብ ገንዘብ ክፈጥሮ ዝኽእል ናይ ባህርያዊ ነገር እቲ ናይ ስስዐ ነገር ካብኡ ክሕሎ ከም ዘለዎ እዩ ዝሕብር ዘሎ። ስለዚ ኣብዛ ሓንቲ ሓፃር ሕቶ ሓደ ሰብ ብዙሕ ነገር ክርስቶስ ተኣምራት ክገብርን ሕሙማት ክፍውስን ብዙሕ ነገር ከጣጥሕን ምስ ረኣዮ ነቲ ናቱ ናይ ውርሻ ነገር እውን ኣብኡ ከሎ ክውዳኣሉ ደልዩ ዝሓተቶ እዩ ዝመስል ኮይኑ ግን ክምልሰሉ ከሎ ጎይታና መድሓኒና የሱስ ክርስቶስ ብዓብዩ እኳ ገዛእ ርእሱ ኣሕሊፉ ክህበና መፂኡ ብዙሕ ነገር ካብ ባህርያቱ ክንማቐል ሂብና ክነሱ ነቲ ናይ ርስቲ ነገራዊ ነገር ንምምቓል ከም ዘይኮነ ግን ብዓብዩ ከዓ ይምስክረልና ኣሎ። ስለዚ እቲ ናይ ባህሪ ነገር ግን ንሱ እውን ከስተብህለሉን ከስምረሉን
እሞ ከዓ ነቲ ክምቀል ዝደሊ ዘሎ እውን ንዕኡ ጥራሕ ዘይኮነ ንዓና እውን ንዝመፅእ ወለዶ እውን ክንጥንቀቐሉ ዘለና ናይ ስስዐ ባህሪ ካብኡ ክንሕሎ ከም ዘለና እዩ ዝመክረና ዘሎ። ስለዚ እቲ ነገራዊ ነቲ ባህርያዊ እውን ዝፀልዎ ወይ ክጠናንጎ ከም ዝኽእል ኢና ኣብዚ ንርኢ። ኣብዛ ታሪክ እዚኣ እቲ ነገራዊ ጉዳይ ከመይ ገይሮም ነቲ ርስቲ ክማቐልዎ ከም ዝግባእ ክኸውን ከሎ፣ እቲ ባህርያዊ ጉዳይ ከዓ እቲ ስስዐን ምፍልላይ ኣሕዋትን እዩ። እንድሕር ኣብቲ ርስቲ ምምቓል ምስምማዕ ዘይተረኺቡ መሊሱ ካልእ ወጠጥን ኮለል ፈቕዶ ቤት ፍርድን ኩላህና እንፈልጦ ሓቂ እዩ። ነቲ ብቐሊሉ ክፍታሕ ዝኽእል ነገራዊ ጉዳይ ብልግስን ብናይ ምትሕብባር ስምዒትን ከይፈትሑ ዝሓላለኸሎም ዘሎ እቲ ባህርያዊ ስስዐን ምፍልላይን ናይቶም ኣሕዋት እዩ። ስለዚ እቲ ክወስድዎ ዝግብኦም ዝነበረ መንገዲ ብፍቕርን ብሓልዮትን ነቲ ርስቶም ምምቓል እዩ እቲ ዝሓሸ መንገዲ። ባይት መቕፃል እንሪኦ ንኣሽቱ ጉዳያት ሸለል ምባል ዝበዝሕ ግዜ ንግርጭታት ከተወግደሉ ወይ ክትፈትሓሉ እትኽእል ዝበለፀ መንገዲ ንሓደ ሓደ ባህርያዊ በደላት ሸለል ኢልካ ምሕላፍ እዩ። እዞም ዝስዕቡ ዝተወሰኑ ብርክት ዝበሉ ጠቕስታት ኣለውና። ብምስተውዓል ደጋጊምና ነንብቦም እሞ ሓደ ብሉፅ ሜላ ኣብ ልብና ከስርፅልና ይኽእሉ እዮም። ኣብ ምሳሌ ምዕራፍ 19 ፍቕዲ 11 እታ ተቐዲምና ዘንበብናያ ደጊምና ብምርኣይ ብድሕሪኡ ናብተን ካልኦት ጥቕስታት ክንከይና መፅሓፍ ምሳሌ ደጋጊምና እንተንበብናዮ እውን ኣብ ሂወትና ብዙሕ ነገር ናይ ጥበብን ናይ ልቦናን ናይ ምስተውዓልን ክምህረና ዝኽእል ምኽርታት ኣለዎ እዩ። ምዕራፍ 19 ፍቕዲ 11 እታ ዘንበብናያ ምስትውዓል ንሰብ ንኹራ ደንጓይ ይገብሮ ንበደል ምሕላፍ ከዓ ክብረቱ እዩ። እንድሕር ምስትውዓል ንኹራ ደንጓይ ይገብረካ ኮይኑ ንኹራ እንድሕር ትድንጉል ኢኻ ከዓ ካብ ናብ ሓጢኣት ምውዳቕ እውን ንገዛእ ርእስኻ ክትከላኸል ዝረድእ ስለ ዝኾነ ጉዕዞና ከነስተውዕል ይግባአና እዩ። ኣብ ምዕራፍ 12 ፍቕዲ 16 ከዓ ከምዚ ይብለና፣ ኩራ ዓሻ ብኡብኡ ይፍለጥ፣ ለባም ሰብ ግና ፀርኺ ይሓብእ። ሕጂ እቲ ዘየስተውዕል ሰብ እንድሕር ንኹራ ይህወኻል እዩ፣ እቲ ኹርኡ እውን ብኡብኡ ክፍለጥ እዩ። ኣትንዲ ኣብቲ ናይ ምስትውዓል ዘለዎ ደንበ ዝኸውን ግን ኣብቲ ናይ ዓሻ ደንበ ኮይኑ እዩ ዝርከብ። ስለዚ ኣብቲ ገለገለ ሸለል ኢልና ክንሓልፎ ዝግበአና ጉዳያት ብሓቂ ኣስተውዓልቲ ብምዃን ካብ ኩራ ቀልጢፍካ ካብ ምእታው ክንድንጉ ዕሽሽ ክንብል ሸለል ክንብል ይግባአና እዩ። ለባም ሰብ ፀርፊ ይሓብእ ኢልና ዓሻ ነቲ ዝኾረዮ ነገር ብኡብኡ ኣብ ገፁ ከንፍለጥ ከሎ፣ ለባም ሰብ ግን ዋላ ተፀሪፉ እውን ነቲ ፀርፊ ፀርዎ ከየሕለፎ ሓዲእዎ እውን ክኸይድ ይኽእል እዩ ማለት እዩ። ምሳሌ 15 18 እውን ከምዚ ይብለና፣ ኮራይ ሰብ ቆየቋ የልዕል፣ ዓቃል ግና ባእሲ ይሕድእ። ስለዚ ኣብ ቆየቋ እንድሕር
ንፈቱ ኮይና ምናልባት እቲ ናይ ኩራ ባህሪ ተላቢስና ከይህሉ ክንፈልጥ ይግባአና እዩ። ምክንያቱ እቲ ኮራይ ሰብ እዩ ኮይቋ ዘልዕል እዩ ዝብለና ዘሎ ዝቃል ኣምላኽ። ስለዚ ዓቃላት እንድሕር ኮይና ግን ንባእሲ ከነህድእ ንኽእል ኢና። እዚ ዓቃል ምዃን ማለት ከዓ ሕጉስ ምዃን ማለት እዩ። ኣብ ምሳሌ ፍቕዲ ምዕራፍ 20 ፍቕዲ 3 እውን ከምዚ ዝብል ምክሪ ኣለና፣ ንሰብ ካብ ቆየቋ ምርሓቅ ክብረቱ እዩ፣ ዓሻ ግና ዘሊሉ ይኣትዎ። ሕጂ ሓደ ሰብ ካብ ቆየቋ ክርሕቕ ክመርፅ ከሎ ኣብቲ ዘይናቱ ቆየቋ ዘሊሉ ዝኣቱ ግን ወይ ኣብ ዋላ ንዕኡን ዝምልከቶ ይኹን ዘሊሉ ናብቲ ቆየቋ ሃንድራ ኢሉ ዝኣቱ ሰብ ግን ኣብቲ ናይ ምስትውዓል ኣብቲ ንኹራ ደንጓይ ምዃን ዘይኮነሲ ኣብቲ ናይ ዕሽነት ባህሪ እዩ ዝላበስ ዘሎ ማለት እዩ። ካብ ከምዚ ዝበለ ዕሽነት እግዚኣብሄር ኣምላኽ ይሰውረና። ኣብ መፅሓፍ ምሳሌ ምዕራፍ 17 ፍቕዲ 14 እውን ከምዚ ይብለና፣ ምጅማር ቆየቋ ከም ምኽፋት መገዲ ውሒዝ እዩ። ስለዚ ናብ ምሕርቃም ስኒ ከይበፅሐ ካብ ቆየቋ ርሓቅ። ውሕጅ እንድሕር መፂኡ እንታይ እዩ ዝገብር? ኣብቲ ደንበስ ዘሎ ኩሉ እንዳገፋገፈ እዩ ሒዝዎ ዝኸይድ። ምጅማር ቆየቋ ከዓ ከምኡ እዩ። ሓንሳእ መገዲ ውሕጅ እንድሕር ተኸፊቱ እቲ ቆየቋ ከዓ ሓንሳእ እንድሕር ተኸፊቱ ናይ ትማሊ ናይ ብቕነት ማሊ ናይ ዝሓለፈ ሰሙን ናይ ዓሚ ናይ ቅድሚ ዓሚ እንዳበልካ ንኩሉ ደራጊሕካ መሊስካ ናብ ባእሲ ዘዕርግ ነገር ክትኣቱ ትኽእል ኢኻ። ምክንያቱ ቆየቋ እቲ መንፈሱ ናይ ዕግርግር ዳኣ እምበር ናይ ሰላም መንፈስ ስለ ዘይኮነ እቲ ቆየቋቲ ከዓ ክሳዕ ምሕርቃም ስኒ እንድሕር በፂሑ ከዓ ዝባእሰ ናብ ካልእ ሽግር ስለ ዘእቱ ናብ ምሕርቃም ስኒ ከይበፅሐ ከሎ ካብ ቆየቋ ክንርሕቕ ይምዕደና ኣሎ። ብከምኡ ለዚ ዝተማዓድናዮ ክንከይድ ከዓ እግዚኣብሔር ኣምላኽ መንፈስ ቅዱሱ ይደግፈና። ኣብ ምሳሌ ምዕራፍ 26 ፍቕዲ 17 ከምዚ ይብለና፣ እቲ ናብ ዘይነገሩ ዝኣቱ ሓላፍ መገዲ ከምቲ ንእዝኒ ከልቢ ዝሕዝ እዩ። እቲ ናብ ዘይነገሩ ዝኣቱ ሓላፍ መገዲ ከምቲ ንእዝኒ ከልቢ ዝሕዝ እዩ። ኣብዘይ ጉዳይና እውን ክንኣቱ ከም ዘይግባአና፣ ኣብዘይ ነገርና ክንኣቱ ከም ዘይግባአና። ናይ ዘይትፈልጦ ከልቢ መቸም ብፍላይ ሰብ ዘይለመደ ከልቢ እንድሕር ኮይኑ ዘሊልካ እዝኑ ክትሕዘልካ ምፍታን ኣብ ልዕሊ ኢድካ ሓደጋ ምፍጣር ኣብ ከብድኻ ከዓ መራፍእ ምእዛዝ ዝኸውን። ስለዚ እቲ ዘይነገርካ ዘይጉዳይካ እንድሕር ኮይኑ ዘሊልካ ምእታው ተመራፂ ኣይኮነ። ኣብ ምሳሌ 17 ፍቕዲ 9 እውን ከምዚ ይብለና፣ እቶም ዓያሱ ይቅሬታ 17 ፍቕዲ 9 ፍቕሪ ዝደሊ ንበደል ይኽውሎ፣ ናብ ነገር ዝምለስ ግና ንእሙናት ፈተውቲ ይፈላልዮም። ፍቕሪ ዝደሊ ንበደል ይኽውሎ፣ ናብ ነገር ዝምለስ ግና ንእሙናት ፈተውቲ ይፈላልዮም። ኣብዚ እቲ ሸለል ኢሉ ንበደል ፀሩ
ሕድገት ገይሩ ዝኸይድ ሰብ ደላይ ፍቕሪ እዩ፣ ደላይ ሰላም እዩ። ፍቕሪ ዝደሊ ሰብ ከዓ ሰላም ዝደሊ ሰብ ከዓ እንታይ እዩ? ካብቲ ባህሪ እግዚኣብሄር ክላበስ ዝመረፀ ሰብ እዩ ማለት እዩ። ምክንያቱ እግዚኣብሄር ፍቕሪ እዩ። እግዚኣብሄር ኣምላኽ ኣምላኽ ሰላም ስለ ዝኾነ እቲ ናብ ነገር ዝምለስ ግን ነቶም እሙናት ፈተውቲ ከይተረፈ ዝሰላሊ እዩ ዝኸውን። ሰለስተ ጥቕሲ ኣርባዕተ ጥቕሲ ኣለዋኒ ቅልጥፍ ቅልጥፍ ኢለ ከምብበነ ስታ ሰዓት ቅሩብ ከይዳሓኒለ ምሳሌ ምዕራፍ 10 ፍቕዲ 12 ምሳሌ 10 ፍቕዲ 12 ፅልኢ ቆዮቃ የልዕል፣ ፍቕሪ ግና ንኩሉ ኣበሳ ትኽውሎ። ፅልኢ ቆዮቃ የልዕል፣ ፍቕሪ ግና ንኩሉ ኣበሳ ትኽውሎ። ቀዳማይ ጴጥሮስ ምዕራፍ 4 ፍቕዲ 8 ፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብና ሓድ ሕድኩም ሓልሓል እትብል ፍቕሪ ተሃለኹም። እዛ ሓልሓል ትብል ፍቕሪ እንድሕር ሃልያ ብዝሒ ሓጢኣት ስለ ትኸድን ኣብ ቆየቋን ኣብ ግርጭትን ኣብ ባእስን ወዲቕካ ኣብ ሓጢኣት ኣይትርከብን ኢኻ ማለት እዩ። ስለዚ ሓልሓል ትብል ፍቕሪ ኣብ ሕድሕድና ክትህልወና እግዚኣብሔር ኣምላኽ መንፈስ ቅዱስ ይርዳኣና። ኣብ ኤፌሶን ምዕራፍ 4 ፍቕዲ 2 ፍቕዲ 32 ከም ዝበለ የብርሃን ሰዕ ብትሕትና ዘበለን ብለውሃትን ብህድኣትን ንሓድ ሕድኩም ብፍቕሪ እናተፃወርኩም ካብታ ፍቕዲ 32 ሰግር ኣለኹ። ግና ኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድ ሕድኩም ተላዋሕትን ተደናገፅትን ኮንኩም ይቕረ ተባሃሓሉ። እዚ ቅሬታ እዚ ግን ብትሕትና ብህድኣት ብፍቕሪ እንዳተፃወርና ክኸውን ይግብኦ እዩ። ናይ መጨረሻ ጥቕስና ቆሎሴ ምዕራፍ 3 ፍቕዲ 13 ንሓድ ሕድኩም እናተፃወርኩም እቲ ሓደ ኣብቲ ሓደ ክሲ እንተኣለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። እንድሕር በደል ብፆትና ይቕረ ዘይንብል ኮይና ክርስቶስ እውን ንዓና ይቕረ ኣይክብለልናን እዩ። ዝመሃረና ትምህርቲ ይቕረ ክንብል እዩ። ኣብቲ ንሃዋርያት ዝመሃሮም ፀሎት እውን መጀመርያ ንሕና በደልና ክሕደገልና እንድሕር ኮይኑ በደል ብፆትና ሓዲግና ኢና ክንፅሊ ዝግባአና። በደል ብፆትና ከይሓደግና ክንፅሊ ግን ልክዕ እተን ኣቐዲመን ዘለዋ ነገራት እንድሕር ርኢናየን ካብ ናይ እንስሳ ነገር ዘይፈልያ እየን። ምክንያቱ እቲ ኣብታ ድሕሪ ናይ ዕለት እንጌራ ምርካብ ብድሕሪ እያ ዘላታ ንብፃይካ በደሉ ሓዲግካ በደልካ ክሕደገልካ ከዓ ምልማን። ስለዚ እግዚኣብሔር ኣምላኽ በደል ብፆትና ክንሓድግ ብፍቕሪ ክንነብር ንናእሽቱ ጉዳያት ሸለል ብምባል ለባማት ኮይና መስተዋዕልቲ ኮይና ካብ ኩራን ካብ ባእስን ካብ ግርጭትን ክንርሕቕ ብመንፈስ ቅዱስ ይደግፈና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ለምን ኩሉ ሰዓን ንዘለኣለም ኣለም ኣሜን። እግዚኣብሄር እንተፈቒድዎ ንሕና እውን ብሂወት እንተፀኒሕና ኣብዚ ቅፅል ሰሙን ኣተሓሳስባኻ መርምር ለውጦ ኸዓ ዝብል ንኡሳ ርእስቲ ክንርኢ ኢና።
እግዚአብሔር አምላክ ናይ ዝመፅእ ዘሎ ሰሙን ሰባት ይበለና ንፀል። ቅዱስ ቅዱስ ቅዱስን ለዋህን ፈቃድ ዝኾንካ እግዚአብሔር ኣምላኽ ኣቦይ ንኽብረካን ንመስግነካን ንዕነብለካን ኣለና። ኣምላኽና እግዚኣብሔር ብሓቂ ኣብ ዓይንና ዘሎ ጉንዲ ብምርኣይ ኣምላኽና እግዚኣብሔር ድሕሪኡ ኣብ ዓይኒ ብፅኦትና ዘሎ በሰር ከነውፅእ መኺርካናን ምዒድካናን ገሲፅካናን ኢኻ እሞ ነቲ ክሳዕ ሎሚ ዝበደልናዮ በደል እግዚኣብሔር ኣምላኽ ኣቦይ ኣብ ዓይንና ዘሎ ከይረኣና ኣብ ዓይኒ ብፅኦትና ክንርኢ ዝተጋገናዮ ይቕረበለና። ኣምላኽና እግዚኣብሔር ካብ ሎም መዓልቲ ጀሚርካ ንህይወትና ለውጦ ቆለዋን ፈቃዱ ዝኮንካ እግዚኣብሔር ኣምላኽ ኣቦየ እዚ ዝምሃርካና ቃላት ከዓ ክንምራሓሉ ለባማትን መስተውዓልትን ኮይና ካብ ኩራን ካብ ግርጭትን ካብ ባእስን ርሒቕና ክንነብር ክትረድኣና ንልምን። ቆለዋን ፈቃዱ ዝኮንካ እግዚኣብሔር ኣምላኽ ኣቦየ 30፣ 60፣ 100 ክንፈርየሉ ናብኻ ንልምን ኣለና እሞ ፀሎትና ስማዕ። ቆለዋን ፈቃዱ ዝኮንካ እግዚኣብሔር ኣምላኽ ኣቦየ ስለ ቤተ ክርስትያንና ንልምነካ ፓትርያሪክና ብፅቡ ቅዱስ ኣቡነ እንጦንዮስ ናብ መንበሮም መሊስካ ቤተክርስትያንና ዕርቅን ፍቅርን ሰላምን ግበረላ። ኩሎም ስለ ቃላትካ ተኣሲሮም ዘለዉ መነኮሳት፣ ካህናት፣ ዲያቆናት፣ መዘምራን፣ ምእመናንን ምእመናትን፣ መማህራን ወንጌልን፣ ፓድሬታትን ሰባታትን ካብ ዝተመቅሐሞ ዘለዉ ቦታ ወፅኦም ንክብርካ ክቆሙ ግበር። ኣምላኽና እግዚኣብሔር ንኩሎም ብዘይ ፍትሒ ተኣሲሮም ዘለዉ ንስኻ ፍትሒ ውፅእ ኣሎም። ሕሙማትና ፈውስ፣ ንሕዙናትና ፃናና። ኣብ ናይ ስደት ናይ መከራ ቦታ ኮይኑ ከተት ንዝብሉ ዘለዉ ድማ ረጊኦም ዝነብሩ ሃገር ንስኻ ይሃቦም። ቆለዋን ፈቃዱ ዝኮንካ እግዚኣብሔር ኣምላኽ ኣቦ ኣብ ሃገርና ይኹን ኣብ ጎረባብቲ ሃገርና ዘሎ ናይ ሰላም ኩነታት ንስኻ ትርኢ ኣለካ ብናትካ ሰላም ክትከኣልና ንልምን። ዝኩሉ ከም ትገብረልና ከዓ ንኣምን ኢና እሞ ንመስግን። ከምቲ ወድካ ዝመሃረና ኣብ ሰማያት ትነብር ኣቦና ኢልና ክንፅዋዓካ ብቑዓ ትግበረና ንምስጋና ኣብ ሰማያት ትነብር ኣቦና ንብል። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ፍቓድካ ከምቲ ኣብ ሰማይ ከምኡ ናብ ምድሪ ይኹን። ናይ ዕለትን ጌራና ሎሚ ይሃበና ንሕና ንዝበደሉና በደሎም ከም ዝሓደግና ኣሎም በደልና ንኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ምስጋናን ዘለዓለም ናትካ ይሞኣኒ። ሰላም ቅዱስ ገብርኤል መልኣክ ኦብዝእትየ ማርያም ሰላም ለኪ ድንግል በህልናኪ ወድንግል በስካኪ ንእግዚኣብሔር ፀባኦት ሰላም ለኪ ብሩክቲ ኣንቲ እም ኣንስት ወብሩክ ፍሬ ከርሲቲ ተፈሲሲ ኦም ተፀጋ እግዚኣብሔር ምስለኪ ሰዓሊ ወፀሊ ምህረተ በንቲያና ብፍቅር ወልኪ ኢየሱስ ክርስቶስ ከመይ ስረ ኢለና ሓጣዊ ኣሜን።